እዚ ድምፂ መድረኽ ኤርትራውያን መደብ መንእሰያት እዩ። መደብ መንእሰያት ሰሙናዊ ወትሪ ሓሙስ ብሰዓት 8 ምሸት ኣብ ሳተላይት ናይልሳት 11678 ሜጋሄርትዝ ኣብ ፖላራይዜሽን ቨርቲካል ዝፍኖ መደብ እዩ። መደብ መንእሰያት ኣብ ጉዳይ መንእሰያት ዘተኮረ፣ ነቲ ኤርትራዊ መንእሰይ ዝሓልፎ ዘሎ ኩነታት ዘንጸባርቕን ዲሞክራስያዊ ለውጢ ኣብ ኤርትራ ንምርግጋጽን ብግዱሳት ኤርትራውያን መንእሰያት ዝዳሎ መደብ እዩ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ክቡራት ተኸታተልቲ ሬድዮ መድረኽ መደብ መንእሰያት፣ ሎሚ 26 ለካቲት 2015 እዩ። ምሳኹም ዘለኹ ከም ወትሩ ፌሩዝ ቀይሲ እየ። ሎሚ ነታ ኣብ ናይ ኤርትራ ምግሃስ ሰብኣዊ መሰላት ክትመራመር ተበጊሳ ዘላ ኮሚሽን ኦፍ ኢንኳይሪ ዝምልከት ክልተ መንእሰያት ሒዝናልኩም ቀሪብና ኣለና። ኤዲ ድማ ከም ዝሓለፈ ሰሙን ኣይጠለመናን፣ ምሳና ኣሎ። ሰናይ ምክትታል። ገዝኡ ዳሕሚጡ ዝውር ዚ እንዳማቱ ጎይታይ ጎይታይ ዝብሉ ኣኪቡ ሰዓብቱ ጉዳም እኛ ስርዓት ቀዳሚ ብጾቱ ጉዳም እኛ ስርዓት ቀዳሚ ብጾቱ። ድንብር ዘይብሎ መሰል ሰብ ገፋፊ ቁም ነገር ዘይብሉ ትርፎ ትዕቢት ጸርፊ ዓርኪ ሰብ ኣድነቓዕ መሓዛ ገዳፊ ዓርኪ ሰብ ኣድነቓዕ መሓዛ ቀዛፊ። መሰለይ ዝበለ ጨጉረፍ ሓለንጊ ክዋረድ ይነብር ኣብ ጉድጓድ ጋቲ። መሰለይ ዝበለ ጨጉረፍ ሓለንጊ ክዋረድ ይነብር ኣብ ጉድጓድ ጋቲ። ዝተጋደ ምልኪ ዝወፀ ዕርቃኑ ላዕልን ታሕትን ትብሉ ብኣፍ ክትሽፍኑ ኣጣቓዕቲ ማዕዶ እዋይ ክትዕግኑኑ ኣጣቓዕቲ ማዕዶ እዋይ ክትዕግኑኑ። ንገርለይ ናቑራ ገልዓሎ መስኪሪ ኣብቲ ረመፅ መሬት ዘይብሉ መፅለሊ ከም ምሩኻት ኲናት ብዘይሳእኒ እግሪ ዜጋታት ክንሕናስ ተሓሪምና ክብሪ ዜጋታት ክንሕናስ ተሓሪምና ክብሪ። ብዘይተጫራቲ ስልጣን ክግብቶ ኣይግዜኡን ዝብል ንህዝባዊ ሕቶ መትከል ኣልቦ ሽፍታ ልክዕ ነፋሒቶ መትከል ኣልቦ ሽፍታ ልክዕ ነፋሒቶ። ስእድነትኩም ነጺሩ ብተግባር ብጥይት ክወድቁ ጀጋኑ ስንኩላን ብጥይት ክወድቁ ጀጋኑ ስንኩላን። መሰለይ ዝበለ ጨጉሪ ሓለንጊ ክዋረድ ይነብር ከም መላል ኣድጊ። ንገርለይ ናኹራ ገልዓሎ መስክሪ ኣብቲ ረመጽ መሬት ዘይብሉ መጽለሊ ከም ምሩኻት ኲናት ብዘይሰኣን እግሪ ዜጋታት ክንሕናስ ተሓሪምና ክብሪ ዜጋታት ክንሕና ተሓሪምና ክብሪ ኣብቲ ጸሊም ታሪኽ ፍጻሜ ማይ ሓባር ሕሉፍ ስእድነትኩም ነጺሩ ብተግባር ብጥይት ክወድቁ ጀጋኑ ስንኩላን ብጥይት ክወድቁ ጀጋኑ ስንኩላን ብጥይት ክወድቁ። መሰለይ ዝበለ ጨጉሪ ሓለንጊ ክዋረድ ይነብር ኣብ ጉድጓድ መሰለይ ዝበለ ጨጉሪ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ክቡራት ዕዱማትና ዳንኤልን ስብሓትን፣ ዕድሜና ኣኽቢርኩም ምምጻእኩም ብጣዕሚ እንዳመስገንኩ፣ ምስ ነብስኩም ከተላልዩና ይዕድም። ስብሓት? የቐኒልና፣ ፌሩዝ፣ ኣኽቢርኩም ነዚ ዕድመ ስለ ዝሃብክና፣ የቐኒልና። ኣነ ስብሓት ይበሃል፣ ስብሓት ገብረስላሴ ካብ ሰሜን ኣሜሪካ ዝነብር ዘሎ ሕጂ፣ ኣብ ኣባል ስምረት እየ። ሕጂ ድማ ኣብዛ ሓይሊ ዕማም ድማ ንስምረት ወኪለ ተሳቲፈ ዘለኹ ማለት እዩ። እዛ ናይ ኮሚሽን ኦፍ ኢንኳየሪ ሓይሊ ዕማም። ኦኬ፣ ኦኬ። ዳንኤል? ኣነ ከዓኒ፣ ዳንኤል ረዘነ በሃል። መጀመርታ ፌሩዝ፣ ነዚ ቃለ መጠይቕ ስለ ዝዓደምክና ከመስግነኪ እፈቱ። ስመይ ዳንኤል ረዘነ በሃል። ኣብ ናይ ሰብኣዊ መሰላት ኣብ ዝምልከት መዳያት ይነጥፍ። ሕጂ ኣብ ጀኔቫ እየ ዘለኹ፣ መቐማጢ ኣብ ስዊዘርላንድ። ኣብ ዝተፈላለየ ተበግሶታትን ንጥፈታትን፣ ነይረ ቅድሚ ሕጂ ኣብ ዝገበርኩ ቃለ መጠይቓት እውን ዝገለጽኩሉ እዋናት ነይሩ። ብሕጽር ዝበለ ግን ሕጂ፣ ዝያዳ ኣብ ናይ ማሕበረሰብ ሕጊ ኤርትራውያን ወይ ኤርትሪያን ሎ ሶሳይቲ ንብሎ ማሕበር ኣብኡ ተጠርኒፈ ወይ ኣብኡ ይነጥፍ ኣለኹ። ኣብዚ ሕጂ ምስ በዓል ስብሓትን ካልኦት መሳርሕትን ኮይንና ብሓባር ኣቒምናዮ ዘለና ሓይሊ ዕማም፣ ኮይንና ከዓ ብሓባር ንሰርሕ ኣለና። ናብዚ ናብ ውድብ ሕቡራት ሃገራት ዝቐርብ ዘሎ ናይ ምስክርነት ወይ ጥርዓናት፣ ናይ ምውህሃድ ጻዕሪ ኢና ኣብኡ ኢና ንሳተፍ ዘለና። ስለዚ ዝበለ ክብል ይኽእል መስለኒ እሞ ናብቲ ዝቕጽል ክንከይድ ንኽእል መስለኒ። Thank you very much. ኦኬ። ቅድሚ ናብቲ ፕሮግረስ ናይቲ ስራሕ ምእታውና እንታይ ይግበር ኣሎ? ቁሩብ ባክግራውንድ ብዛዕባ እቲኣ ኮሚሽን ኦፍ ኢንኳየሪ ክትህቡና ኣሕጽር ኣቢልኩም። ብዙሕ ተዛሪቡሉ እዩ፣ ወላ ኣነ እውን ብወገነይ ግን፣ ነቲ ብሕጂ ዝስዕበና ሰማዒና ቁሩብ ሪፍረሽመንት ክኾኖ ምእንቲ ኣሕጽር ኣቢልኩም ብዛዕባ ኮሚሽን ኦፍ ኢንኳየሪ ክትነግሩና። ኦኬ፣ ብዝያዳ ንዳንኤል እውን ዕድል ትህቦ ግን፣ እቲ ናይ ኮሚሽን ኦፍ ኢንኳየሪ ቀንዲ መበገሲኡ ማለት እዩ ኣብ ኤርትራ ዝግበር ዘሎ ናይ ሰብኣዊ መሰል ምግሃስ ከጻርዩ እዮም፣ ተበጊሶም ማለት እዩ። እዚ ድማ፣ ኩልና ንሕና ክንተሓባበሮ ዘለና ጉዳይ ምዃኑ እዩ ተራእየና ንሕና ማለት እዩ። እቲ ሰብኣዊ መሰል ምግሃስ ከም ዘሎ ኣብ ኤርትራ ንሕና ኤርትራውያን ንፈልጦ ኢና ማለት እዩ። እቲ ናይ ዓለም ማሕበረሰብ እውን ከይፈልጦ ክእል እዩ። ስለዚ ንዕኡ ከፃርዩ ድማ ብናይ ውድብ ሕቡራት ሃገራት ዝተመደበ ማለት እዩ። ንዕኡ ንከፃርዩ ተበጊሶም። እዚ ምስ ሰማዕና ድማ ካልኦት ኤርትራውያን ኣለዉ ኣብ ዝገጥፉ። ንሕና ግን ብወገንና እዚ ሓበሬታ እዚ ምስ ሰማዕና እሞ ንሕና እዚ ሓበሬታ እዚ እንድሕር ሰሚዕና እቲ ምፅራይ ድማ ውፅኢታዊ ምእንቲ ክኸውን እታ ንፈልጣ ሓበሬታ ነቶም ምናልባት ዘይበፅሖም ዘሎ ኤርትራውያን ቃላቶም ክህቡ ዝደልዩ ወይ ድማ ምስክርነቶም ክህቡ ዝደልዩ ሓበሬታ ብምትሕልላፍ ብምብርታዕ ዘይንሰርሕ ተባሂልና ማለት እዩ። እዚ ድማ ካብ ሰለስተ ማሕበራት ማለት እዩ። መጀመርያ ስምረት፣ ድሓር EYSNA ድማ፣ ድሓር ናይ ማሕበር ምሕረት ሕጊ ድማ ኩልና ብምትሕብባር ማለት እዩ። ሓንቲ ሓይሊ ዕማም ዘይንገብር ኢና ተበጊስና ኣብኡ ንነጥፍ ኣለና ማለት እዩ። እቲ ስራሕ ካብ ንጅምሮ እኳ ሕጂ ዳርጋ ክልተ ወርሒ ሓሊፉ ኸውን እዩ። ንዝያዳ ነቲ ናይ ኮሚሽን ኦፍ ኢንኳይሪ ዝምልከት ግን ዕሙቕ ዝበለ ፍልጠት ዳንኤል ዝያዳ ስለ ዘለዎ ከብርሆ ክኽእል እዩ ማለት እዩ። ኦኬ። ዳንኤል ናባኻ። ሓራይ፣ ማቸም እቲ ስብሓት እቲ ቀንዲ ቀንዲ ገሊፅዎ እንዲ ከመይ ንሰርሕ ኣለና፣ እንታይ ንገብር ኣለና፣ ንዕኡ ኣይክደግሞን እየ። ቁሩብ ግን ሕፅር ኣቢለ፣ እዚ ሕጂ ዝኸይድ ዘሎ መስርሕ ናይዚ መርማሪ ኮሚሽን ናይ ውድብ ሕቡራት ሃገራት ወይ ኮሚሽን ኦፍ ኢንኳይሪ ንብሎ ከም መግለፂ ማሕበረሰብ ዓለም ኣብ ጉዳይ ኤርትራ፣ ኣብ ጉዳይ ሰብኣዊ መሰላት በፂሕዎ ዘሎ ደረጃ ኣተሓሳሳቢ ምዃኑ ዝተገልፀሉ ተመክሮ ጌርና ክንርድኦ ንኽእል። ቅድሚ ክልተ ዓመት ድሕር ምልስ ኢልና እንድሕር ርኢናዮ፣ ስፔሻል ራፖርቴር ትበሃል ጓል ሞሪሸስ ምስ ሼላ ኪታሮት ዝጀመረቶ መስርሕ ነይሩ። ብልክዕ ብዙሓት ኤርትራውያን ተጣበቕቲ ሰብኣዊ መሰላትን ተቓለስትን ዘበርከትሉ መስርሕ እዩ ነይሩ። በዚ እንዳበለ ኣብዚ ሕጂ በፂሕዎ ዘሎ ደረጃ ከም ዝበፅሐ ኢና ንርኢ። እዚ እንታይ ዘመልክተልና? ኤርትራ ሃገርና ብከምዚ ክትፅዋዕ ኣዚና ኢና ንሓዝን፣ ንሕና ኣዚና ኢና ሕማቕ ዝስምዓና። ግን እንታይ ይግበር? ዓማፂ መንግስቲ፣ ፍትሒ ረጊጡ ዝኸይድ መንግስቲ፣ ብሕጊ ዘይግዛእ መንግስቲ ካብ ሃለወ ኣብ ሃገርና ግን ክንበፅሖ ዝግባኣና፣ ክንሓልፎ ዝግባኣና መስርሕ ኮይኑ ተረኺቡ ኣሎ። ናይ ግድን ከዓ ብኡ ንሓልፍ ኣለና ማለት እዩ። ቅድሚ ሕጂ ማሕበረሰብ ዓለም ብዙሕ ኣቓልቦ ይህቦ ኣይነበረን ነቲ ኣብ ኤርትራ ዝፍፀም ዘሎ ኣዝዩ ዘስካሕክሕ ምግሃስ ሰብኣዊ መሰላት ማለት እዩ። ሕጂ ግን ካብ ደረጃ ስፔሻል ራፖርቴር ሓሊፉስ ኣብ ኮሚሽን ኦፍ ኢንኳይሪ ክበፅሕ ምኽኣሉ ከም ዓቢ ነጥበ መቐይሮ፣ ዓቢ ዝላ ንቕድሚት ጌርና ኢና ንሪኦ። እዚ ዕድል እዚ ከዓኒ ሓንሳብ ምስ ተረኽበ ዘይድገም ስለ ዝኾነ ምእንቲ ከየምልጠና ብዝከኣለና ንሰርሕ ኣለና። ንኩሉ ኤርትራዊ ከዓ እዚ ንክገብር ኢና ይቕረታ ነተባብዖ ዘለና ማለት እዩ። ስለዚ ኣብዚ ደረጃ እዚ ምብፃሕና ዓቢ ነገር እዩ። ተስፋ ንገብር ከዓ እቲ ኮሚሽን ኦፍ ኢንኳይሪ ነዚ ወሪድና ዘሎ ኣደራዕ ናይ ፍትሒ ምጉዳልን ብኩራት ናይ ግዝኣተ ሕግን ንዕኡ ኣብ ምፍታሕ ክሕግዝ ዝኽእል እማመታትን ውሳነታትን ክሕልፍ ማለት እዩ ትፅቢት ንገብረሉ። ነዚ ከዓ ብዝከኣለና ንሰርሕ ኣለና። ኩሉ ኤርትራዊ ከዓኒ ፖለቲካዊ ኣረኣእይኡ፣ ድሕረ ባይትኡ ወዘተረፈ ብዘየገድስ ኣብዚ መስርሕ እዚ ክሳተፍ ከምቲ ቅድሚ ሕጂ ደጋጊምና ዝፀዋዕናዮ፣ ሕጂ እውን መፀዋዕታና ክንደግም ንደሊ። እዚ እቲ ብሓፈሻዊ ናይቲ መስርሕ ኣካይዳ ዝነበረ ፌሩዝ። ኣቐድም ኣቢሉ ስብሓት እንታይ ኢሉ ነይሩ? ንዓኹም ቅድም ክመልሰልኪ እየ። ድሓር ግን ነዚ ዝተሓሓዝ ኣብዚ ለንቀነ እዚ ሰሙን እዚ ዝካየድ ኣዝዩ ኣገዳሲ መስርሕ እውን ስለ ዘሎ ንዕኡ ክገልፆ ዕድል ክትህብኒ ኢኺ። ምናልባት ካልእ ሕቶ ከይህልወኪ ግን ንዓኺ ቅድም ክሰምዕ። እወ፣ ናብኡ ክንከይድ ኢና። ብዛዕባ ኮሚሽን ኦፍ ኢንኳይሪ ከምቲ ዝበልካዮ ስለ ዝፀንሐ እቲ ናቱ ሂስትሪ ቁሩብ ክንትንክፎ ስለ ዝደለኹ እየ እምበር፣ ሕጂ ናብቲ ሕጂ ዝግበር ዘሎን እቲ ስጉምትታት ዝወሰድኩሞን ስጋብ ሕጂ ኣበይ በፂሕኩም ኣለኹም? እንታይ እዩ ዘድልየኩም? እንታይ ኢኹም ትገብሩ ዘለኹም? ቁሩብ ክትነግሩና። ኣብዚ ከባቢ ግዜ እዚ ትገብርዎ ዘለኹም ማለት እዩ። ኦኬ፣ ተቐኒለይ ፌሩዝ። ነቲ ሕጂ ንገብሮ ዘለና እኳ ከምቲ ቅድሚ ሕጂ እውን ብጻይና በረኸት መጺኡ ቁሩብ ገሊጽዎ ነይሩ። እንታይ ኢና ንገብር ዘለና ሕጂ? እቶም ቃሎም ክህቡ ዝኽእሉ ዝደልዩ ኤርትራውያን ማለት እዩ። ቃል ምስክርነቶም ንክህቡ ኢንተርቪው ነግብሮም ኣለና ማለት እዩ። ኢንተርቪው ኦድዮ ክኸውን ይኽእል እዩ። ገለገለ ሰባት ብጽሑፍ ዝሃቡና ኣለዉ። ንዕኡ ኮምፓይል ጌርና ናብቲ ኮሚሽን ኦፍ ኢንኳይሪ ንሰዶ ማለት እዩ። ስጋ ሕጂ ብዙሕ ሰዲድና ኣለና። ቀዳማይ ባች ከይዱ ኣሎ። ሕጂ ግን ግዜ እንዳሓፀረና እውን ክኸይድ ስለ ዘሎ፣ እናተወደአ ክኸይድ ስለ ዘሎ፣ ስጋ ዓርቢ እዩ ዝወሃብ ቃል ምስክርነት ማለት እዩ። ብፅሑፍ ዝቕበልዎ ማለት እዩ። እቲ ኣብ ዓዲ ዓዲ እንዳኸዱ ዝገብርዎ ዘለዉ ክቕፅል ይኽእል እዩ። እቲ ብፅሑፍ ዝቕበልዎ ግን ብፍላይ እኳ ኣብ ዝሓለፈ ወርሒ ክውዳእ ነይርዎ፣ ግን ቁሩብ ምስ ናይ ግዜ ምፅባብ ተራእዩ ምንዋሕ ሓቲትና፣ ካልኦት ሓቲቶም ይኾኑ እዮም። ተናዊሑ ስጋዕ እዛ መወዳእታ ወርሒ ናይ ለካቲት ኮይኑ ኣሎ ማለት እዩ። እዚ ድማ ስጋዕ ቀዳም እዩ ማለት እዩ። ስጋዕ ዓርቢ ነረክቦ ኣለና። ስጋዕ ሕጂ ዝገበርናዮ ብዙሕ ሳብሚት ጌርና ኣለና። ሕጂ እውን ገና መፃና እዩ ዘሎ። ብዙሕ መፃእ ኣሎ ካብ ካሊእ፣ ካብ ብዙሕ ዝተፈላለየ ኩርናዓት ዓለም ማለት እዩ። እሱ ኢና ንገብር ዘለና። ብካሊእ ወገን ድማ ፔቲሽን ድማ ንገብር ኣለና ማለት እዩ። ፔቲሽን ሕጂ ብዙሕ ሰብ ይፈርም ዘሎ። ገሊኡ ሰብ ቃሉ ክህብ ወይ ግዜ ድዩ ዘይብሉ ኮይኑ ወይ ገለ ቁሩብ ሰጋእ ዝብል እዩ። እታ ፔቲሽን ግን ሓንቲ ፔቲሽን ኣዳሊና ኣለና። እታ ፔቲሽን እንታይ ትብል ብሓፂሩ፣ ናይ ምግሃስ መሰል፣ ናይ ምንቅስቃስ መሰልሲ የለን ኣብ ኤርትራ እያ ትብል ማለት እዩ። ናይ ምንቅስቃስ መሰል ስለ ዘየለ እዩ ሰብ፣ እዚ ኩሉ ሰብ ብስግረ ዶብ ክኸይድ ዝግደድ ዘሎ ማለት እዩ። ሓደገኛ መንገዲ እንዳመረፀ ንሓንሳእ ድራር ዓሳ ዝኸውን ዘሎ፣ ንሓንሳእ ኩሊቱ ዝሽየጥ ዘሎ፣ ንሓንሳእ ብጠበናጁ ናይ ጓኖት ዝወድቕ ዘሎ፣ እዚ ናይ ምንቅስቃስ መሰል እቲ ዓብዪ ስለ ተነፈጎ እዩ ማለት እዩ። ሕጂ እዚ ኩሉ ሰብ ብኡ ዝሓለፈ ነታ ፔቲሽን ክመልኣ ኣለዎ ማለት እዩ። እታ ፔቲሽን እንታይ ትብል? መንግስቲ ኤርትራ ናይ ምንቅስቃስ መሰለይ ስለ ዝነፈገኒ ብሓደገኛ መንገዲ ዶብ ክሰግር ተገዲደ እያ ትብል ብሓፂሩ ማለት እዩ። ሕጂ ንዓኣ እንድሕር ትምልከተካ ኮይና፣ ከምዚ ኣነ ዝሪኦ ዘለኹ ሕጂ ዳርጋ 70 ካብ ሚእቲ ድሕሪ ናጽነት ዝወፀ ኤርትራዊ ስግረ ዶብ እዩ። ንዓኣ ትምልከቶ እያ ማለት እዩ። ንሳ እንድሕር ትምልከተካ ኮይና እታ ፔቲሽን ትመልኣ፣ እቶም ኮሚሽን ኦፍ ኢንኳይሪ እውን ናብኣቶም ክኸይድ ከሎ ብቁፅሪ ብዝሕ ዝበለ ክኸውን ክርእይዎ ከለዉ ምስክርነት ዓቢ ማለት እዩ። ስጋዕ ሕጂ ከምዚ ኢና ንገብር ዘለና። ሕጂ ክመልሰካ ስብሓት። ሎምን ጽባሕን ብዙሕ ክንእክብ ኢና ኢልና፣ ማለት ራፕ መንተባር እንዲ ሕጂ ብዙሕ መጽእ ኣሎ። ሕጂ እሱ ኣዳሊና ዓርቢ ሳብሚት ክንገብሮ ኢና ኢልና ሓሲብና ኣለና። እዚ ግን ወዲእና ኣለና ማለት ኣይኮነን። ሎምን ጽባሕን ክሰዱ ደልዩ እንድሕር ኮይኖም ናባና ኣብታ ኢሜይልና ክሰዱ ይኽእሉ እዮም። ስምረት COI፣ simretcoi@gmail.com ክሰዱልና ይኽእሉ እዮም። ቴሌፎኖም እንድሕር ገዲፎምልና ኣብኡ ክንድውለሎም ንኽእል ኢና። ካብኡ ክቕፅል ይኽእል እዩ ማለት እዩ። ኦኬ። ስብሓት፣ ሕጂ ናብቲኣ ናይ ፔቲሽን ክመልሰካ። እቲ ኣብ ፔቲሽን ቁሩብ ክላሪቲ ደልየ ማለት እዩ። ኣብ ውሽጢ ኤርትራ ምንቅስቃስ ስኢነ እሞ ብስግረ ዶብ ገይረ ወፂኤ ድያ ወይ ከዓ ብስግረ ዶብ፣ ብዘይገድስ ኣብ ውሽጢ ኤርትራ እንታይ የጋጥም ነይሩ ነቲ ሰብ ግን ብስግረ ዶብ ወፂኤ? ቁሩብ ኣብዚኣ ኮንፊውዥን ርእየያ ኣለኹ። እታ ፔቲሽን ኣንቢበያ እየ። ኣብኣ ክላሪቲ ደልየ ካባኹም ማለት እዩ። እወ፣ እንታይ እቲ መስለኪ፣ ናይ ምንቅስቃስ መሰል ኣብ ውሽጢ ኤርትራ ጥራይ ኣይኮነን። ሰብ ክንቀሳቀስ መሰል ድሕር ኣሎ፣ ናብ ድላዩ ካብ ሃገሮም ክወፅእ መሰል ኣለዎ ማለት እዩ። እዚ ድማ ዋላ ሓደ ሰብ ክነፍጎ የብሉን ማለት እዩ። እዚ ንሪኦ ዘለና ኣብ ሃገርና ግን ኣንጻር እዩ። ኣብ ውሽጢ ሃገር ግደፍ እዩ፣ ተንቀሳቀሲ ገለ መሊኻ ትንቀሳቀስ። ካብኡ ንክትወፅእ፣ ካብ ሃገር ንክትወፅእ ከዓ ካሊእ ርእሱ ዝኸኣለ ዓቐበት እዩ ማለት እዩ። እዚ ሕጂ ናይ ምንቅስቃስ መሰሉ ተነፊጉ ኣሎ ማለት እዩ። ንክወፅእ ከማንሲ ንክወፅእ ድሌት ዘለዎ ሰብ ተማሂሩ ድዩ ክምለስ ደልዩ፣ ካሊእ ድላይ ድዩ ገይሩ፣ ወይ እቲ ብቐሊሉ ኢና ንሓስቦ ዘለና እዚ ማለት እዩ። እምበር እቲ ቀንዲ መውፅኢ እኳ ናይ እቲ ኢንደፊኒት ዝኾነ ናይ ሃገራዊ ኣገልግሎት ካሊእ ካሊእ ፀቕጥታት እንዲ ዘሎ፣ ካብኡ ግን ክትሃድም ኢልካ፣ ካብኡ ክትገላገል ኢልካ፣ ደሓን ኣነሲ ክገድፎ ኣለዎ ኢልካ ክትወፅእ ከለኻ ክትወፅእ ኣይፈቕዱልካን እዮም። እዚ ድማ ናይ ምንቅስቃስ መሰል እዮም ዝነፍጉኻ ዘለዎ ማለት እዩ። ስለዚ እታ ፐቲሽን ከምኣ እያ። ተስፋ ገብር መሊሰ ይኸውን፣ ዳኒ ከዓ ቁሩብ ከነፀረ ክእል እዩ ማለት እዩ። ኦኬ፣ ዳንኤል። እወ፣ ከምዛ ዝበላ ስብሓት እንድያ፣ ቁሩብ ክምልኣላ እንታይ እዩ፣ ልክዕ እዩ። እቲ ናይ ምንቅስቃስ መሰል ዝበሃል ኣብ ውሽጢ ሃገርካን ካብ ውሽጢ ሃገርካ ወፃኢ እንከላ እዩ ዝሰርሕ ማለት እዩ። ስለዚ ዝኾነ ይኹን ሰብ ኣብ ውሽጢ ሃገሩ ካብ ሓደ ቦታ ናብ ሓደ ቦታ ንክንቀሳቀስ መሰል ኣለዎ። ካብ ሃገሩ ክገይሽ ክወፅእ እንድሕር ደልዩ እውን መሰሉ እዩ ማለት እዩ። እዚ ኤርትራ ዘሎ ኩነታት ሕጂ ግን ቪዛ ንክትረክብ፣ ፓስፖርት ንባዕሉ ከማን መገሺ ፓስፖርት ንክትረክብ መባእታዊ መሰል ክነሱ ኣይትረኽቦን ኢኻ። ስለዚ ሰብ እንታይ ይገብር ኣሎ ማለት እዩ? ብሕጋዊ መንገዲ ናይ ምውፃእ መሰሉ ስለ ዝተዓገተ ከይተገደደ፣ ተገዲዱ ማለት እየ፣ ይቕረታ፣ ተገዲዱ ብስግረ ዶብ ክወፅእ ይግደድ ኣሎ። ስግረ ዶብ ክኸይድ ከሎ ከዓ እቲ ሹት ኪል ፖሊሲ ዝበሃል ኣብ ዝረኸብካዮ ቦታ ቅተል ዝብል ትእዛዝ ስለ ዘሎ ንነፍሱ ንሓደጋ ኣቃሊዑ እዩ ዝወፅእ ዘሎ ዝኾነ ሰብ ማለት እዩ። ስለዚ ነዚ ንምምልካት እዩ ብከምዚ ኣገባብ ዝወፅእ ኤርትራዊ ከዓኒ ቁፅሪ ኣዝዩ ብዙሕ ስለ ዝኾነ ብዙሕ ግዜ እንታይ እዩ ዝመስሎ እቲ ሰብ መስለኪ ተዘይተኣሲሩ ኣብ ቤት ማእሰርቲ ተዘይተቐጥቂጡ ተበደለ ኮይኑ ስለ ዘይስምዖ ብመምዘኒ ኣህጉራዊ ሕጊ ግን እዛ ዝተቐስነየ ዓይነት ኣገባብ ኣወፃፅኣ ንባዕላ እውን ሰብኣዊ መሰልካ እትግህዝ ግብሪ ወይ ፍጻመት ስለ ዝኾነት ክትቀርብ ከዓ ስለ ዘለዋ እዚ ኩሉ ሰብ ፐቲሽን ክመልኦ ዘቕረብናዮ ምሕፅንታ እዩ። ስለዚ እታ ነጥቢ ከምዚኣ እያ ፌሩዝ። ኦኬ፣ ቀኒልና። Thank you። ብዘይካ እዚ ፐቲሽን ብሓፈሻ እቲ ስራሕ ከመይ ይኸይድ ኣሎ? ኣብ ዓዲ እንግሊዝ መፂኦምና ነይሮም። ደሓን ዝኾነ ክስታይ ረኺብናሎም ነርና። ግን ብኣኹም ወገን ከኒ ደሓር ኣብቲ ናይ ኤቪደንስ ሳብሚት ምግባር ኣብቲ ናይ ፅሑፍን ንሳቶም ከይዶም ዝዛረብዎ ሰባትን ኣብቲ ዴድላይን ከዓኒ ብዙሕ ኮንፊውዥን ኣሎ እሞ ኣብኡ ከዓ ቁሩብ ክላሪቲ ክትህቡና ዕድም። ክቕፅል ዶ ኣነ ስብሓት? Yeah, yeah, go ahead. ኦኬ። እንታይ ኣሎ ሕጂ መስለኪ እቲ ዝቐርብ ዓይነት መርትዖታት ኤቪደንስ እዚ ገለ ገለ ሰባት እንታይ እዩ ዝመስሎም ከምዚ ናይ ፍርዳዊ መስርሕ ጌርካ ናይ ምርኣይ ዝንባለታት ኣሎ። እዚ ተመሳሳሊ ሓውሲ ፍርዳዊ መስርሕ ዳ እምበር ፍጹም ምስ ፍርዳዊ መስርሕ ዝቀራረብ ከም ዘይኮነ ክንርዳእ ንክእል ኣለና። ምክንያቱ እዚ ኮሚሽን እዚ ንምሸቱ ከምዝን ከምዝን ዓይነት በደላት ይፍፀም ኣሎ ዝብል ሓበሬታ ረኺብና ዳ ኣሎ ክብል እምበር እከለን እከለን እዮም ተሓተቲ እውን ኣይክብልን እዩ። ግን ምናልባት ከም ካልእ ተመክሮ ናይ ካልኦት ሃገራት ዝተረኣየ ብስቱር ብሰታሪ ብፖስጣ ተዓሽጉ ናብ ላዕለዎት ሓለፍቲ ናይ ውድብ ሕቡራት ሃገራት ዝርከብ ኣስማት ክህሉ ክእል ክኸውን ከም ተኽእሎ እዚ ከም ዘለዎ ኮይኑ ግን እቲ ቀንዲ ንዖም ዘገድሶም እቲ ዝፍፀም ዘሎ ዓይነት ገበናት ብብዝሒ ዝፍፀም ዘሎስ እንታይ እዩ? ማእሰርቲ ድዩ? ብዘይ ፍርዲ ምእሳር ድዩ? ወይ ምስ ተኣሰርካ ዘጋጥም ምቕጥቃጥ ድዩ? እቲ ጠንቂ መእሰርቲ ሃይማኖት ድዩ? ፖለቲካዊ ኣረኣእያ ድዩ? ወይ ብሄራዊ መበቆል ድዩ? እንታይ እዩ ክምርምርዎ እዮም፣ ነዚ መርሚሮም ከቕርብዎ እዮም። ሕጂ እቲ ዝቐርብ ሓበሬታ ልክዑን መጠኑን ባዕሎም እዮም ዝመዝንዎ፣ ባዕሎም እዮም ዝዕቅንዎ። እንታይ ኢና ግን ንሕና ከም ኤርትራውያን ዘገድሰና ዋላ ናይ ሓንቲ ገጽ ዝርዝር እኽልቲ እያ። ኣብ ሓንቲ ገጽ ጽሒፍካ ኣነ እከለ እከለ ተባሃልኩ ኣብ ከምዚ ቦታ ኣብ ከምዚ መዓልቲ ከምዚኣን ከምዚኣን ወሪዳትኒ እዚኦም ከምዚኦም ዝኣበሉ ሰብ ዝኣመሰሉ ሰባት ከዓኒ እዝን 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 በደል ኣውሪዶም ኢልካ ክትጠቕሶ ኣድላይ ይኸውን። ኣብዚ እግረ መንገደይ ክጠቕሶ ዝደሊ እንታይ እዩ ኩሉ ግዜ ተኣሲረ ነይረ ወይ ኣብ ዝተኣሰርኩ ተቐጥቂጠ ነይረ ምባል ንባዕሉ እኹል ኣይኮነን። መን እዮም እቶም ዝተኣሰርካ ዝቐጥቀጡኻ? መን እዮም እቶም ንክትኣስር ናብቲ ቤት ማእሰርቲ ዘእተዉኻ? ብዙሕ ግዜ ንፈልጦም ኢና እቶም ዝኣስሩና ዝቕጥቅጡና እሞ እቶም ኣስማት ምጥቃስ እውን ኣገዳሲ ምዃኑ ክብሪ ኢለ እየ። እቲ ናይ ዕለታት ዝምልከት ዝበልክዮ ቀዳማይ እቲ ባዕሎም ብኣካል ከይዶም ዝእክብዎ ሓበሬታ ንዕኦም ዝምልከት ንኣብነት ዝመፅ ዘሎ ወርሒ ንሽወደን ክኸዱ ምዃኖም ሓበሬታ ኣለና። ካብ ዕለት 9 ክሳብ ዕለት 13 ድዩ ገለ ኣቢሉ ንሽወደን ክቕፅሉ እዮም። እሱ ከም ዘለዎ ኮይኑ ናይ ዝመፅእ ወርሒ ዘሎ ከም ዘለዎ ኮይኑ እቲ ብፅሑፍ ብኢመይል ወይ ብፖስታ ክስደድ ዝደልይዎ ግን እቲ ተሓንፂፁ ዘሎ ዕለት ናይ ዕለት ገደብ ዕለት 28 ናይ ዝወርሒ እዩ። ስለዚ ኣርባዕተ ሰለስተ መዓልቲ ካብኡ ዘይነውሕ እዩ ተሪፉና ዘሎ ማለተይ እዩ። እዚ ክንጥቀመሉ ኣለና። ሕጂ ንሕና ጻዕርና ዘሎ እዛ ሓይሊ ዕማም እንብላ ዘለና ከኣኒ ነዛ ናይ ዕለት 28 ዴድላይን ንዓ ከነርክብ ኢና። ካልኣይ እብረ ማለት እዩ። ቀዳማይ እብረ ኣረኪብና ኢና። ኣዝዩ ብዙሕ ቃለ ምስክርነታት ኣረኪብና ኢና። ኣብዚ ካልኣይ እብረ ከኣኒ ኣብታ ተጠቒሳ ዘላ ዴድላይን ዝርከብ ንሰርሓሉ ኣለና። ኣዝዩ ብዙሕ ሓበሬታ ኢና ኣኪብና ዘለና ክሳብ ሕጂ። ተስፋ ንገብር ከኣ እቶም ብካልኦት ወገናት ዝግበር ዘሎ ሓበሬታ ናይ ምእካብ መስርሕ እውን ብጽቡቕ ክቕጽል ክህሉ፣ እዚ ኢና ንትስፎ። ንሕና እውን ኣብ መጨረሽታ ዓለም ወጽዓና ክትፈልጥ እዝና ከፊታ ተቐሪበ ኣለኹ ክሰምዓኩም ትብለና ስለ ዘላ ብሕመቕና ክሓልፈና የብሉን ዝዕድል እዩ ማለት እዩ። ቀንዲ ክንጸቕጠሉ ደሊና ዘለና መልእኽቲ። ኦኬ፣ ኣብቲ ኣገባብ ናይቲ ትሕዝቶ ናይቲ ሰብ ዘቕርቦ ኣተሓሕዛ፣ እቲ ኣገባብ ናይቲ ኣተሓሕዛ፣ ኮንፊደንሻሊቲ ማለት እዩ። ከመይ እዩ ንሱ? ሜይቢ ነቲ ሰማዕቲ ክፈልጥዎ ንሱ የድልዮም ይኸውን ስለ ዝበልኩ እየ ዝሓትት ዘለኹ። ኦኬ፣ ናባኹም፣ ብዛዕባ እቲ ናይቲ ኣተሓሕዛ ናይቲ ነገራ ዝህብዎ ርእይቶታት and ስቶሪ በቶም ዝመፁ ናብ ኮሚሽን ኦፍ ኢንኳይሪ ክትነግሩና። ኦኬ፣ ፌሩዝ፣ ልክዕ ኣለኺ። እዚ ናይ ብዙሕ ሰብ ስግኣት እንዲ ብዙሕ ሰብ እውን ንኸይመፅእ ንድሕሪት ዘብሎ ዘለውን እቲ ጨካን ዝኾነ ኣተሓሕዛ ናይቲ መንግስቲ ምናልባት ከረኻኽበልና እዩ ዝብል ሓሳብ እዩ ዘለዎ። ግን እዚ ምስጢራውነቱ ብዝለዓለ ኢና ሒዝናዮ ዘለና ማለት እዩ። ንሕና እቶም ምሳና ኢንተርቪው ዝገበሩ ቅድሚ ሕጂ እውን ኣረጋጊፅናሎም ኢና። እዚ ምስክርነት ዝህብዎ ዘለዉ ኣብ መንጎናን ኣብ መንጎኦምን ኣብ መንጎ ተቓሊዑ ዘሎ ሰብን እቶም ኮሚሽን ኦፍ ኢንኳይሪ ካብኡ ክወፅእ ኣይክእልን እዩ ማለት እዩ። ፈቃደኛታት ኮይኖም ገሊኦም ኣብ ፓብሊክ ኣውፅዎ ንህዝቢ ይስማዓዮ ዝበሉ ኣለዉ። ብዙሓት ግን ኖ፣ እዚ ብምስጢር ዝተዓቀበልና ኢሎም ኣለዉ። ምስጢርነቱ ድማ ዝተሓለወ እዩ ማለት እዩ። ካሊእ ሰብ ናይ ደገ ሰብ ክርኢ ይክእል እዩ። ብዋላ ሓደ ይኹን መንገዲ ድማ እቲ መንግስቲ ከበዛዝሓሉ ኣይክእልን እዩ ማለት እዩ። ስለዚ ምስጢራውነቱ ዝተሓለወ እዩ ክንብል ኢና ደሊና ማለት እዩ። ካሊእ እቲ ሰብኣዊ መሰል ዝበሃል ዘሎ ብዙሕ ብዙሕ እዩ ተጋሂሱ ዘሎ መሰልቲ ብዙሕ እዩ። ገሊኡ ሰብ ሕጂ ከም ቀሊል ዝወስዶ ኣሎ። እቲ ኣብ ልዕሊኡ ዝወረደ ማህሰይቲ ገለ ሰብ ከም ቀሊል ዝወስዶ ነገር ኣሎ። ዓብዪ እዩ። ዓብዪ ማህሰይቲ፣ ዓብዪ ምግሃስ መሰል እዩ ዝወርድ ዘሎ። እዚ ድማ ዋላ እታ ንእሽተይ ትኹን፣ እታ ንእሽተይ ትኹን፣ ዋላ እንድሕር ኣካባቢ ተወምኻ ከማን ብዘይ ገበን፣ ብዘይ ፍርዲ፣ ብዘይ ክሲ፣ ዋላ ንሓንቲ መዓልቲ፣ ንክልተ መዓልቲ እንዳተኣሲርካ፣ እዚ ንርእሲኡ ገበን እዩ። ነቲ ክትዛረብሉ ክትክእል ኣለካ ማለት እዩ። እሱ ኢና ኢንካሬጅ ንገብር ዘለና። እዚ ንብሎ ዘለና ሕጂ ንሕና ሓንቲ ነገር ክውስኽ ደልየ ዘለኹ፣ እዛ ሓይሊ ዕማም ተመስሪታ ዘላ ሕጂ ተወሳኺ ኣብ ካሊእ ምንቅስቃስ ኣሎ፣ ካልኦት ኤርትራውያን ዝገብርዎ ምንቅስቃስ ኣሎ። ንሕና እቲ ቀንዲ ደሊናዮ ዘለና እቲ ቃል ምስክርነት ናብቲ ኮሚሽን ኦፍ ኢንኳይሪ ክበጽሕ ኣለዎ። ብኣና ክኸውን ኣለዎ ጥራይ ኣይኮናን ንብል ዘለና። ኣብ ዝኾነ ይኹን ነዚ ተበግሶ ዝወሰደ ኤርትራዊ ክሕግዝ እየ ዝበለ ኤርትራዊ ከይድካ ሓግዙኒ ምባል እውን ሓደ ነገር እዩ ማለት እዩ። ክንተሓባበር ኣለና። እዚ ዝገብር ዘሎ ሰብ ነዚ ዝገብር፣ ነዚ ናይ ኮሚሽን ኦፍ ኢንኳይሪ ከሳልጥ ወይ ድማ ክተሓጋገዝ እየ ዝብል ውልቀ ሰብ ወይ ማሕበር እንድሕር ተረኺቡ ተሓባበሮ፣ ዝኾነ ይኹን ሰብ ተሓባበሮ ኣለዎ ኢልና ኢና ንሓስብ ማለት እዩ። ወይ ድማ ብቐጥታ ድማ ፓብሊክ እዩ፣ እቲ ኢንፎርሜሽን፣ እቲ ኢሜይል ፓብሊክ እዩ። እንድሕር ኖ፣ ኣነ ነዞም ኩሎም ማሕበራት፣ ነዞም ውልቀ ሰባት ነዚ ዝገብሩ ዘለዉ ቁሩብ ኣይማእምኡንን ዝብል እንድሕር ኮይኑ፣ ሰብ ድማ ብቐጥታ ናብቲ ኮሚሽን ኦፍ ኢንኳይሪ ከተሓላልፎ ክእል እዩ ማለት እዩ። ብኢሜይል ገይሩ ድዩ ዋላ ብኦዲዮ ድዩ ክሰዶ ክእል እዩ ማለት እዩ። ዳንኤል ተወሳኺ እንድሕር ኣለካ ትኽእል ኢኻ። ኦኬ። እወ፣ እቲ ናይ ጽቡቅ ጌርካ ገሊጽካዮ ኢኻ ስብሓት። እቲ ናይ ኮንፊደንሻሊቲ ዝበልክዮ ፌሩዝ፣ ምስጢራውነቱ ዝተዓቀበ እዩ። ብመሰረቱ ኣብ ምርጫ ናይቲ ቃለ ምስክርነት ዝህብ ዘሎ ሰብ ኣብኡ እዩ ዝምርኮስ ማለት እዩ። እቲ ሰብ እዚ ሓበሬታ እዚ ስቱር ክተርፈለይ፣ ካብቶም ኮሚሽነራትን ካብቶም ንዓኻትኩም ዝበኩም ዘለኹ ቃለይን ክወጽእ የብሉን እንተኢሉ ብጽኑዕ እዩ ዝሕሎ። እሱ 100% ከዓ ዘተኣማምን ክንብሎ ንኽእል ኢና። ኣነስ ጸገም የብለይን፣ ኣብ ኣደባባይ ወጺኤ ተመክሮይ ከካፍል እኽእል እየ ዝብል እንተኾይኑ ከዓ፣ ብኸምኡ እውን ክግበር ይከኣል እዩ ማለት እዩ። ስለዚ እዚ ከም ዘለዎ ኮይኑ፣ እታ ካልኣይቲ ግን እቲ እንታይ ዓይነት ገበናት፣ እንታይ ዓይነት በደላት እዮም ክርእዩ ንዝብል ካብቲ ብደቀቐ ክሳዕ ዝፈረየ። ሕጂ ገለ ገለ ኤርትራዊ እንታይ ይብል መስለኪ? ኣቃሊሉ ሪኦ ነቲ ዝወረዶ በደል፣ ክላ ኣነ ደኣ እዚኣ ንእሽተይ እንድያ እንታይ ኮይነ፣ ክንደይ ተቐጢጦም ኣብ ቤት ማእሰርቲ ሰንኪሎም፣ ክንደይ ኣካል ምጉዳል ወሪድዎም ዝወፁ እንዳሃለዉስ ናተይ ደኣ በደል ሓሲበዮ ድየ እዩ ዝብሎ፣ እዩ ዝብል እቲ ሰብና ማለት እየ። ከምዚ ዋላ ኣሰብ ካብ ሃገርካ ብሕጊ ናይ ምውፃእ መሰል ንሳ ዋላ ኣማነይ ብኣህጉራዊ ሕጊ ንማንም ወዲ ሰብ ዝተፈቕደት መሰል ስለ ዝኾነት፣ ዝኾነ ይኹን መንግስቲ እታ መሰል እቲኣ ክቕንጥጠካ ኣይክእልን እዩ። እንተቐንጢጡካ ከዓ ዓገብ በሉለይ ትእዊ ማለት እዩ። ንዝሰምዕ ኣካል ኣብ ሃገርካ ዝሰምዕ ፍትሒ ዘውርድ ካብ ዘይሃለወ ንማሕበረሰብ ዓለም ተስምዖ። ገሊኦም ከዓ እንታይ ይብሉ? ኣነ ደኣ ሓንቲ ለይቲ እንዳኣለይ ተኣሲረ፣ ክልተ ለይቲ ጥራይ እንዳኣለይ ተኣሲረ ወፂአ። ክንደይ ኣዋርሕ ተኣሰሩ ከማን እንዳሃለዉ ናተይ ደኣ ኢልካ ምሽ ኣሎ፣ ነብስኻ ኣትሒትካ ምርኣይ፣ ንናትካ ወፅዓ ከም ዘይጠቅም ጌርካ ናይ ምርኣይ ዝንባለታት ኣሎ። እዚ ክኸውን የብሉን። ካብታ ዝደቐቐት ክሳብታ ዝለዓለት መፂና ነዞም ኮሚሽነራት ክንነግሮም ኣለና። ኣብ መወዳእታ ከዓ እንታይ ኢና ክንፈልጥ ደሊና፣ እንታይ ክበሃል ንደልዮ ዘለና ሕዚ፣ እዛ ዓለም ብተዘዋዋሪ መንገዲ ትብሎ ዘላ ዘረባታት ብቐጥታ ክትብሎ ኣለዋ። እዚ ከዓ እንታይ ማለት እዩ? ኣብ ኤርትራ crimes against humanity ይፍጸም ኣሎ። ገበናት ኣንጻር ሰብኣውነት ይፍጸም ኣሎ። እዚ ምስ ተባሃለ እምበኣር፣ እቶም ዝለዓሉ ኣካላት ናይ ማሕበረሰብ ዓለም ክርር ዝበለ ስጉምቲ ንኽወስዱ የኽእሎም ማለት እዩ። እዚ ድማ ውዒሉ ሓዲሩ ካብ ደጋጊምና ንብሎ ኣብቲ ኤርትራውያን ንሕና እነቕርቦ ምስክርነትን እንህቦ ሓበሬታን ዝምርኮስ እዩ። ተሂብናዮም እቶም መርመርቲ ጽቡቕ ሪፖርት ክጽሕፉ እዮም። ተዘይሂብናዮም ከዓ ሓበሬታ ክጎድሎም ይኽእል እዩ። ጽቡቕ ነገሩ ግን ክሳብ ሕጂ ብወገንና በጺሕናዮ ዘለና በዚ ንሕና ሓይሊ ዕማም ይኹን ብናይ ካልኦት ኤርትራውያን ተበግሶታት ዝኸይድ ዘሎ መስርሕ ናይ ሓበሬታ ናይ ምእካብ ኣዝዩ ዘተባብዕ እዩ። ጽቡቕ እዩ፣ ግን ጽቡቕ እዩ እና ካብኡ ክንዛነ የብልናን። ኣብዘን ተሪፈናና ዘለዋ መዓልታት ክንረባረብ ኣለና። እዚ እቲ ቀንዲ መሰረታዊ ጉዳይ። ኦኬ፣ የቐንየለይ። ካብኡ ሕቶ ይወዲእ ኣለኹ። እንድሕር ተወሳኺ ትብልዎ እንድሕር ኣለኩም ግን ክዕድመኩም። ኣነ፣ ስብሓት ንዓኻ ክቕድመካ ኣብዚ ኣይትሓዘለይ። እየ፣ እየ። ኣቐዲመ እንታይ ኢለኪ ነይረ? ፌሩዝ፣ ኣጋጣሚ ምስዚ ዝኸይድ ዘሎ መስርሕ ናይዛ መርማሪት ኮሚሽን ናይ ውድብ ሕቡራት ሃገራት ብቐጥታ እዚ ምትእስሳር ዘይብሉ፣ ግን ከኣ ነቲ ነካይዶ ዘለና ናይ ፍትሒ ቃልሲ፣ ብፍላይ ንጉዳይ ግህሰት ሰብኣዊ መሰላት ብዝምልከት ኣዝዩ ኣገዳሲ ፍጻመ ይካየድ ኣሎ። ኣብዚ ሰሙን እዚ ኣብ ጀኔቫ ማለት እዩ። ናይ ውድብ ሕቡራት ሃገራት ናይ ጉጅለ ክኢላታት ኣሎ። ንመሰል ደቂ ኣንስትዮ ዝምልከት ጉጅለ ክኢላታት 23 ክኢላታት ዘለዎ ኮሚቴ ኣሎ። እዚ ኮሚቴ እዚ ኣብ 4 ዓመት ኣብ ዝተወሰነ ዓመታት እዩ ዝእከብ ብሓፂሩ። እንታይ እዩ ዝምርምር? ነፍሲ ወከፍ ሃገር ንመሰል ደቂ ኣንስትዮ ዝምልከት ኣህጉራዊ ውዕል ኣሎ። ብእንግሊሽ እንታይ እዮም ዝብልዎ? Convention for the Elimination of Discrimination Against Women፣ ብኣሕፅሮት ከዓ ሴዳው ኮንቬንሽን ተባሂሉ ዝፅዋዕ ኣሎ። ኤርትራ ሓንቲ ካብተን ነዚ ኮንቬንሽን ወይ ነዚ ኣህጉራዊ ውዕል ዝፈረመት ሃገር ስለ ዝኾነት ኣብ 4 ዓመት፣ 4 ዓመት ሪፖርት ተቕርብ እያ፣ ጸብጻብ ተቕርብ እያ። መንግስቲ ኤርትራ ሓላፍነት ኣለዎ ነቲ ውዕል ስለ ዝፈረመ ማለት እዩ። ኣብ ጉዳይ መሰል ደቂ ኣንስትዮ እዚ ጌርና፣ እዚ ጌርና፣ እዚ ከዓ ኣይገበርናን ኢሎም ኣቕርቡ። ከምቲ ግቡእ ዝገበርዎን ዘይገበርዎን እዮም ክዛረቡ ዝግባእ ነይሩ። ግን ህግደፍ ከምዚ ንፈልጦም ደሮና ንዕላኹም ስለ ዝኾነ ስርሖም ዘይገበርዎ ጌርና እንዳበሉ መቸም ንኤርትራ ምድራዊት ገነት ገይሮም ኣቕሪቦም ኣለዉ እቲ ጸብጻባቶም ማለት እዩ። ካብ ዝሓለፈ ሶኒ ጀሚሮም ይብሩ ኣለዉ። ክሳዕ ጽባሕ ድሕሪ ጽባሕ ክቕጽል እዩ እቲ ምርመራ። ጽቡቕ ኣጋጣሚ ኮይኑ ኣነ እውን ኣብቲ ናይ ዘይመንግስታውያን ማሕበራት ንዕኣተን ዝተዋሃበ ናይ ግዜ ሰሌዳ ስለ ዝነበረ ኣብ ሶኒ ድሕሪ ቀትርን ሎማዓንቲ ድሕሪ ቀትርን ዕድል ተዋሂቡኒ ብቐንዱ ንማሕበረሰብ ሕጊ ኤርትራውያን፣ ኤርትራውያን ሎ ሶሳይቲ ወኪለ ተሳቲፈ ነይረ። ኣቐዲሙ ዝጀመረ ዓሚ ሰነ ዝጀመረ ፕሮሰስ ስለ ዝኾነ ብኸምኡ ክኸይድ ጸኒሑ ማለት እዩ። ብኸምኡ እዩ ፍልይ ዝብል ዘሎ ካብቲ ኣቐዲምና ዝጠቐስናዮ ሓይሊ ዕማም። ግን እቲ ዕላማ ኩሉ ሓደ እዩ። ኩሉ ሓደ እዩ። ብፍላይ ኣብዚ ናይ ሎሚ ድሕሪ ቀትሪ ዝነበረ ዝርርብ ምስ ሽዱሽተ ኣባላት ናይታ ኮሚቴ ንሓደ ሰዓት ዝኸደ ዝርርብ ኣካይደ ነይረ። ኣብ ጉዳይ መሰል ደቂ ኣንስትዮ ልክዕ ከም ካልኦት መዳያት ኣዝዩ ኣስካሕካሒ ኩነታት ተበፂሑ ከም ዘሎ፣ ደቂ ኣንስትዮ ብኣዘዝቲ ሰራዊት መዐንደርን መፃወትን ኮይነን፣ እዚ ዝበሃል ዘይከኣል ኣደራዕ ይወርደን ከም ዘሎ እዚ ተገሊፁ ኣሎ። ኣብ ርእሲኡ ግን ኣብ ኤርትራ ዘሎ ኩነታት ናብ ሁማኒታርያን ክራይሲስ በፂሑ ስለ ዘሎ፣ ኤርትራ ከዓኒ ምስተን ብኩናት ዝሳቐያ ዘለዋ ሃገራት ከም በዓል ሲርያ ምስኣታተን ዝወዳደር ቁፅሪ ስደተኛታት ተፍሪ ስለ ዘላ፣ ዓለም ንጉዳይ ኤርትራ ብፍሉይ መረቀን ርእዩ ብናይ ሁማኒታርያን ዲዛስተር፣ ሰብኣዊ ቅልውላው፣ ብመጠን ብዓይኒ ሰብኣዊ ቅልውላው ርእዩ ፍታሕ ክረኽበሉ ከም ዘለዎ፣ እዚ ምስ ዝኸውን ጥራሕ እዩ ከዓኒ ንመሰል ደቂ ኣንስትዮን ካልእን ክኽበር ዝኽእል ዝብል ተሪር ምሕፅንታ ቀሪቡ ኣሎ። ኣብዚ ናይ ሎም መዓልቲ ድሕሪ ቀትሪ ሂቦም ዝነበሩ ዕድል ማለት እዩ። ኦኬ። ፅባሕ ወከልቲ መንግስቲ ኤርትራ ፀብፃቦም ከቕርቡ እዮም። ካብ ሰዓት 10 ክሳብ ሰዓት 5 ድሕሪ ቀትሪ ሙሉእ መዓልቲ ክውዕል እየ። ኣነ እውን ድሕሪ ዕድል ረኺበ እውን ብካልእ መንገድታት ኣፕዴት ክገብረኩም ክፍትን እየ። ኦኬ። ናይ ሃማደኤ ኣደ መንበር ወይዘሮ ትኻ ተስፋ ሚካኤል መፅያ ኣላ። መሳርሕታ በዓል ሰናይት ልጃም፣ ሰናይት መሓሪ፣ ኣምና ሓሰን ዝበሃላ መፂአን ኣለዋ ማለት እዩ። ከም ወከልቲ መንግስቲ ኤርትራ ኮይነን ካብ ሚኒስትሪ ወፃኢ ጉዳያት እውን ናይ ሕጊ ኣማኻሪ ኣቶ ኣደም ዑስማን ዝበሃል መፂኡ ኣሎ። ኣብዚ ጀኔቫ ዘሎ ወኪል ናይ ህግደፍ ከዓኒ ኣቶ ገብረ መድህን መሓሪ ዝበሃሉ፣ እዚኦም እዮም እቶም ጉጅለ ናይ መንግስቲ ኤርትራ። ፅባሕ በቶም ኮሚቴ ክሕተቱ ክውዕሉ እዮም። ተስፋ ገብር መቸም እቶም ኣባላት ኮሚቴ ዝግባእ ሕቶታት ክሓትዎምን ከዋፅርዎምን ክውዕሉ ኢልና ኢና ተስፋ ንገብር። ብኦንላይን እውን ስትሪም ክግበር እዩ። እቲ ናይ ፅባሕ ዝህሉ ናይ ውመንስ ኮሚቴ ዝገብሮ ምርመራ ናይ መንግስቲ ኤርትራ ኦንላይን ክግበር እዩ። ምናልባት ፌሩዝ እቲ ክስታይ ደየለ ኮይኑ ክሰደል ክኽእል እየ። በዓል ስብሓትን ካልኦት ብፆትን ኣለዎም መሰለኒ እቲ ኦንላይን ስትሪሚንግ በዚ ንከታተሎ። እዚ ብሓፂሩ ኣጠቓልላ ኣቢለ እንታይ እምበልኩ ነይረ፣ ቅድሚ ስብሓት ዕድል ክወስ እውን ናይ መወዳእታ ክብሎ ዝደሊ ነገራት እንተሎ፣ ዓለም ጉዳይና እናፈለጠቶ ትኸይድ ኣላ። ድሕሪ ደጊም ሃየ ኣብቲ ናይ መወዳእታ ደረጃታት ናይ ተቓልሲ ዝበፅሕና ኮይኑ ይስምዓኒ ዘሎ። ኣነ ብሓቂ ኢና በፂሕናዮ ዘለና። ሓድነትና ነስጥም፣ ካብ ዝኾነ ይኹን እዋን ንላዕሊ መሳርዕና ከይበታተን ንጠንቀቕ፣ ኣብ ነንሕድሕድና ናይ ምትሕግጋዝ መንፈስ፣ ብሓባር ናይ ምስራሕ መንፈስ ነማዕብል። መን ሰሪሕዎ ዘይኮነ ስራሕ ክረአ ዘለዎ፣ እንታይ ዓይነት ስራሕ ተራ ይሰርሕ ኣሎ ክረአ ክኽእል ኣለዎ። ተፈጢሩ ዘሎ ዕድላት ከምልጠና የብሉን። መርማሪ ኮሚሽን ናይ ውድብ ሕቡራት ሃገራት ምስኦም ጀሚርናዮ ዘለና፣ ምስ ካልኦት ናይ ውድብ ሕቡራት ሃገራት ኣካላትን ካልኦት ክሕግዙና ዝኽእሉ መሻርክትን ምስኦም እንዳተተሓጋገዝና ማለት እዩ። ኣንፃር እዚ ንህዝብና ዘብርስ ዝጥምት ዘሎ፣ ንሃገርና ኣብ ዝጥፍኣ ዘሎ ስርዓት ኩልና ብሓባር ቃልስና ነበርትዕ ኣለና። እዚ እንዳበልኩም ደጊመ ፌሩዝ ነዚ ናይ ቃለ መጠይቕ ዕድል ስለ ዝሃብክና የመስግነኪ። ኣነ ብወገነይ ወዲአ ኣለኹ። ንስብሓት የቐንየልና። የቐንየለይ። የቐንየልና ዳንኤል። ስብሓት ናባኻ። የቐንየለይ ፌሩዝ፣ የቐንየልና ዶክተር ዳንኤል። ጽቡቕ ጌርካ ገሊጽካዮ እንዲኻ። ቁሩብ እየ ክውስኽ ኣነ ከምቲ ዝበልካዮ። ከምዚ ዓይነት ኩነታት ክመጽእ ከሎ፣ እቲ ንህዝብና ዝምልከት፣ ንኩልና ዝምልከት ነገር ክመጽእ ክህሉ ከሎ፣ እዚ እቲ ናይ ፖለቲካ ኣረኣእያ ኣለና። ኩሉ ሰብ ናይ ግድን ሓደ ክሓስብ ኣለዎ ማለት ኣይከኣልን እዩ። ግን ኣተሓሳስባና፣ ፍልልያትና ንጎኒ ገዲፍና፣ ከምዚ ዓይነት ንኩልና ዝምልከት ስራሕ ክህሉ ከሎ ግን ክንተሓባበር ኣለና። እሱ ድማ ሓደ ኣማራፂ ዘለና ማለት እዩ። እቲ ስርዓት ኮነ ኢሉ ብሓደ ንኸይንሰርሕ ብዙሕ እዩ ጉስጉስ ማለት እዩ፣ ብዙሕ እዩ ዝፅዕር፣ ብዙሕ እዩ ዘብል፣ መዓት ፋንድ እዮም ዝወፁ ገለመለ። ንሕና ግን ሓቂ ስለ ዝሓዝና ካሊእ ነገር እውን ኣየድልየናን። ንሳቶም ከማን ሓሶት ንኽምስክሩ ኢሎም ክንዚ ሸበድበድ እንዳበሉ ሲ፣ ንሕና ሓቂ ሒዝና ነቲ ሓቂ ንምዝራብ ሲ ንድሕሪት ሰጋእ ከብለና ዘለዎ ነገር ክህሉ የብሉን ኢለ ዝኣምን ማለት እዩ። ስለዚ ንኩሉ ኤርትራዊ ድማ ሕጂ ከም ፃውዒት ክገብራ ደሊ ማለት እዩ። ፍልልያትና ገዲፍና፣ ፍልልያ ክህልወና ኣለዎ፣ እሱ እዩ ሃብትና። ኣፈላላይ ናይ ሓሳብ ተዘየለ ክትምዕብል እውን ኣይትኽእልን ኢኻ። ፍልልያት ናይ ሓሳብ ከም ጸጋ ተቐቢልና፣ ከምዚ ንኩልና ዝምልከት ነገር ክህሉ ከሎ ግን ሓቢርና ክንሰርሕ ክንክእል ኣለና። ከም ህዝቢ እውን ጠጠው ክንብል እንድሕር ኮይና ሓቢርና ክንሰርሕ ክንክእል ኣለና ማለት እዩ። ከም ህዝቢ ጠጠው ክንብል ክርእየና ዘይድሊ ሓይሊ እንድሕር ኣሎ ኮይኑ ከፈላልየና እዩ። እዚ ገይርዎ፣ እቲ ዘደጊሙ ገለ ክብል ንኩልና ረብሓ ክነሱ፣ ተታፋኒና ክንሪኦ ክንብል ዋላ ሓንቲ ከይፍለጥና ክንሓልፍ ስለ ንኽእል፣ ከምዚ ክኸውን ከሎ ክንተሓባበር ይግባእ ኣለና። ከምቲ ዳንኤል ዝበሎ ሓቢርና ክንሰርሕ ክንክእል ኣለና። እሱ እዩ ሓደ ዘለና ኣማራፂ ማለት እዩ። ኣብዘን ዝህባ ዘለዋ ክልተ መዓልቲ ተስፋ ገብር፣ ብዙሓት ኤርትራውያን እቲ ወጥዖም ክገልፁ ድልዋት ክኾኑ፣ ንሕና ዝከኣለና ክንገብር ኢና ኣብዘን ክልተ መዓልቲ። እቶም ካልኦት ከምዚ ዓይነት ተመሳሳሊ ስራሕ ዝሰርሑ ዘለዉ ድማ ኣሳልጦ እምነየሎም ኣነ ማለት እዩ። ኩሎም ኤርትራውያን ድማ ትብዓት ገይሮም እቶም ስጋዕ ሕጂ ኖ፣ ኖ፣ ኣነ፣ ኣፍርሐኒ እዚ ጉዳይ ዘሎ ዋላ ሓንቲ ዘፍርሕ ነገር የብሉን። Just come forward፣ መፂኹም እቲ ቁጥዓኹም ግለፁ። ሓቂ እዩ። ሓቂ ንክትዛረብ ድማ ክትፈርሕ የብልካን ዝብል፣ ብዝተረፈ ዝሃብክና ዕድል፣ በቲ ናይ፣ ብሽመይን በቲ ናይ ሽም ሓይሊ ዕማም ማለት ቆይሙ ዘሎ ናይ ሰለስተ ማሕበራት ሽም፣ ተቐኒየልና ይብለኪ፣ ተቐኒየልና ፌሩዝ። የቐኒየልና ስብሓት ዳንኤል፣ ብጣዕሚ ኣገዳሲ ሓበሬታታት ኢኹም ክትህቡና ጸኒሕኩም እሞ፣ ዕድሜና ግዜኹም ኣብቲ ብጣዕሚ ቢዚ ዝኾነ ግዜኹም ክንድዚ ደቃይቕ ምሃብኩም ከዓኒ ብጣዕሚ እንዳመስገንኩ የቐኒየልና። የቐኒየልና ፌሩዝ፣ ሰላም። ክቡራት ተኸታተልቲ፣ ነታ ኮሚሽን ዝምልከት ሓበሬታ እንተለኩም ብቴሌፎን ነዞም ምሳና ዘምሰዩ ኣሕዋት ደዊልኩም ክትውከሱ ብኣኽብሮት ንዕድም። ቴሌፎኖም ድማ ንዳንኤል 004171139818 7 ወይ ድማ ንስብሓት 001703585023 7 ደዊልኩም ክትረኽብዎም ትኽእሉ ኢኹም። እምበኣርከስ ሕጂ ናብ ኤዲ ክንሓልፍ ይቐኒልና። ግቡ ናይ መን ናይ ህዝቢ፣ መስል ናይ መን ናይ ህዝቢ። ግቡ ናይ መን ናይ ህዝቢ፣ መስል ናይ መን ናይ ህዝቢ። ስልጣን ንመን ህዝቢ፣ መሪሕነት ገን ህዝቢ፣ ንህዝቢ ዝርከቡ ዓስቢ። ግቡ ናይ መን ናይ ህዝቢ፣ መስል ናይ መን ናይ ህዝቢ። ግቡ ናይ መን ናይ ህዝቢ፣ መስል ናይ መን ናይ ህዝቢ። ስልጣን ንመን ህዝቢ፣ መሪሕነት ገን ህዝቢ፣ ንህዝቢ ዝርከቡ ዓስቢ። ዘመናት ሓሊፉ ከየስተማቐርካ እፎይታ፣ መሰል ዴሞክራሲ ከይተረጋገጸ ኣብ ባይታ፣ ድላይካ ከይትዛረብ ኣፍካ ተሓቲሙ ዘጊእካ፣ ህዝቢ ከም ህዝቢ መጠን ንቡር ግቡእ ክብሪ ስኢንካ። ኣንታ ህዝቢ መርምር ማደር ህዝብታት ናይቶም እፎይ ዝበሉ። ኣንታ ህዝቢ ካብ ባርነት ተንሲኦም ዝኾኑ ዝለዓሉ። ኣንታ ህዝቢ ሰብኣዊ መሰላትካ ንምንታይ ትረጊጡ? ኣንታ ህዝቢ ርእስኻ ኣፍሊካ መጉት ጸረቶም ዝዕምጹ። ኣንታ ህዝቢ ተበገስ ካብ ኩንነት ተመርኩስካ ጽኑዕ እምነት። ኣንታ ህዝቢ መጻኢ ወለዶታት ክትውርሶ ማዕርነት። ተሓቲሙ ሰጊእካ። ህዝቢ ከም ህዝቢ መጠን ንቡር ግቡእ ክብሪ ስኢንካ። ዴሞክራሲ ተኸቢራ ኣብ ህዝቢ እንተኾይና ንግስቲ። ዴሞክራሲ ዘውዲ ክብሪ ደፊኣ ልዕሊ ሕሩይ መንግስቲ። ዴሞክራሲ ብቓልሲ ህዝቢ መጽያ ንህዝቢ እያ ተገልግል። ዴሞክራሲ ጸጋታት መሰል ህዝቢ ብማዕረ እያ ትዕድል። ዴሞክራሲ ትምረጸሉ ምኽንያት ጠለብ ህዝቢ ተድምዕ። ዴሞክራሲ ካብ ህዝቢ ብህዝቢ ንህዝቢ እያ ትሰምዕ። ኣየ፣ እዋ፣ ኣሃ። ህዝቢ ምስ ዝቃለስ ሓቢሩ፣ ዓወት መኽሰቡ ድራሩ። ጥርዚ ከይበጽሐ መከራ፣ ሕጂ ትገላገል ኤርትራ። ህዝቢ ምስ ዝቃወም ተሪሩ፣ ሓርነት መኽሰቡ ድራሩ። ጥርዚ ከይበጽሐ መከራ፣ ሕጂ ትገላገል ኤርትራ። ኣየ፣ እዋ፣ ኣሃ። ህዝቢ ምስ ዝቃለስ ሓቢሩ፣ ዓወት መኽሰቡ ድራሩ። ጥርዚ ከይበጽሐ መከራ፣ ሕጂ ትገላገል ኤርትራ። ህዝቢ ምስ ዝቃወም ተሪሩ፣ ሓርነት መኽሰቡ ድራሩ። እዚ ድምጺ መድረኽ ኤርትራውያን መደብ መንእሰያት እዩ። It's not very often that a scandal takes a whole world in its wake, but also touches on Eritrea. Often Eritrea seems to be tormented by its own turmoil that doesn't seem to affect anyone else or be affected by the rest of the world. The HSBC leaks were different, and it was rather surreal to hear Eritrea being mentioned time and again in connection with mind-boggling amounts of capital. After all, we are meant to be a dirt poor country with squeaky clean government, quote unquote. The global banking giant HSBC is facing threats of criminal prosecutions and government inquiries in a number of countries as public pressure for action increases following the revelations the bank may have actively promoted tax avoidance tactics to its clients of the Swiss branch. The files, based on data leaked to the French authorities from inside the Swiss branch of HSBC, included over 100,000 clients from 200 countries and territories, ranging from the United States to Eritrea. In the US, Attorney General nominee Loretta Lynch has warned that the Department of Justice could bring criminal prosecution against the bank, while here in the UK, Prime Minister David Cameron faced a substantial backlash, with a former HSBC executive, Stephen Green, having been appointed a trade minister by him in 2011 after British officials received the leaked HSBC data from French authorities in 2010. Pressure intensified on both Cameron and Lord Green in the wake of Swiss Leaks publications, as MPs questioned Lord Green's role in and the government's knowledge of HSBC controversial tax tactics at its Swiss private bank. The Guardian reported the government was made aware of the alleged tax evasion at the bank as early as 2011, contradicting claims from the Prime Minister's office that his ministers were not aware of the issue until the weekend. Chair of the Public Accounts Committee, MP Margaret Hodge, confirmed there would be an urgent inquiry by the committee in which HSBC would be required to give evidence. She also questioned Lord Green's role. Within Switzerland itself, where International Council of Investigative Journalists partners from a number of news outlets banded together for a joint investigation and managed to create an impressive political pressure. A former Swiss foreign minister and vice president called on the authorities to open a judicial inquiry into the HSBC private bank, calling it the least that could be done in response. Spain's Minister of Finance, Cristobal Montoro, announced a government-led study into the possibility of legal action against the HSBC private bank over possible tax fraud. In Belgium, a judge is considering issuing international arrest warrants for directors of HSBC's Swiss branch. By the Tuesday following the weekend's leak, authorities in Germany, Greece, Finland, Norway, and Denmark told reporters they would ask the French officials, who were the first to obtain the files, for additional information, while in France, investigations into the files are ongoing. In Ireland, Sinn Féin's leader Gerry Adams has also called for an investigation by the Public Accounts Committee and questioned the Finance Minister Michael Noonan's decision to appoint a former HSBC chief executive as a senior advisor to the government. India's finance minister had also promised to expand the country's ongoing tax investigation to include any additional allegations raised by the Swiss Leaks project. Tunisia has become the first African nation on record on the matter. The public prosecutor is reportedly considering an investigation. The leaked 100,000 HSBC accounts had a high number of clients from 19 African countries, including 1,787 from South Africa and 1,068 from Morocco. Clients from other poorer countries were also involved, such as Mali, 68 clients, and Zambia, 69 clients, and to my utter astonishment, Eritrea, with 32 clients. That there were 32 Eritreans, or people associated with Eritrea, who had between them enough money to raise eyebrows across the globe would have been astonishing in its own right. However, the real mind blower was the fact that of the 619 million found in 32 accounts, a staggering amount of 695.2 mil was in a single account. You heard me. There was an Eritrean out there that has 695.2 million sitting in a Swiss account. According to information collected by some NGOs, the losses incurred by Ivory Coast correspond to 0.58 of the country's gross national product, or 169 million euros. This loss of capital is equivalent to 39% of the national health budget, or 14% of its education budget. The situation is similar in other developing countries, like Senegal. In Senegal, the Swiss leak documents revealed a loss of 0.9 of the GNP, equal to 38% of the health budget, or 18% of the education budget. In Tanzania, a loss of 0.48 of the GNP would cover 17% of health and 10% of education spending. Yet the country that sits on top of that infamous leak doesn't have NGOs to establish what this leak represents, nor are there any figures to tell us what this means in terms of annual health, education, and defense budgets. All we know is that how poor and desperate people have become, so much so that they are fleeing the country in droves. Children as young as 7 are said to be crisscrossing dangerous borders on foot alone. We also know that hundreds of thousands of young people, and some not so young, are being held captive to what the government have ironically called development projects. They work for free for an indefinite period of time. They're made to work on heavy construction, mining, and agricultural projects. They are slaves. Yes, that is right. They are modern day slaves, and they say it is not surprising for them to find that someone somewhere is making a hefty gain out of their bondage. History, after all, shows us how much wealth has been created out of enslaving us Africans. Everyone is proud of how humanity abolished slavery. I guess humanity will have to learn that what we thought was abolishing a century ago is alive and kicking. Those people that flee Eritrea in their rickety boats across the Mediterranean in not so different forms from their ancestors who were also transported out of Africa are fleeing slavery. And I guess the proof will be found in the millions that will be discovered and leaked in Swiss, Chinese, and other similar accounts. It is so unfair. It is so Eritrean. Get up, stand up. Stand up for your right. Get up, stand up. Stand up for your right. Get up, stand up. Stand up for your right. Get up, stand up. Don't give up the fight. Preacher man, don't tell me heaven is under the earth. I know you don't know what life is really worth. It's not all that glitter is gold. Half the story had never been told. So now you see the light. Hey, stand up for your right. Come on. Get up, stand up. Stand up for your right. Get up, stand up. Don't give up the fight. Get up, stand up. Stand up for your right. Get up, stand up. Don't give up the fight. Most people think great God will come from the sky, take away everything and make everybody feel high. But if you know what life is worth, you would look for yours unhurt. And now you see the light. You stand up for your right. Yeah. Get up, stand up. Yeah, yeah. Stand up for your right. Get up, stand up. Get up, stand up. Don't give up the fight. Life is your right. Get up, stand up. So we can't give up the fight. Stand up for your right. Lord, Lord. Get up, stand up. Keep us traveling on. Don't give up the fight. Yeah. We're sick and tired of your ism, schism game. Dine and go to heaven in Jesus' name, Lord. We know and we understand Almighty God is a living man. You can fool some people sometimes, but you can't fool all the people all the time. So now we see the light. What you gonna We gonna stand up for our rights. Yeah, so you better get up, stand up in the morning. Give it up, stand up for your right. Stand up right now. Get up, stand up. Don't give up the fight. Don't give it up, don't give it up. Get up, stand up. Get up, stand up. Stand up for your right. Get up, stand up. Get up, stand up. Don't give up the fight. Get up, stand up. Get up, stand up. Stand up for your right. Get up, stand up. እዚ ድምፂ መድረኽ ኤርትራውያን መደብ መንእሰያት እዩ። እምበኣርከስ ክቡራት ተኸታተልቲ ናይ ሎሚ መደብና በዚ ዛዚምና ኣለና። ኣብ ዝመጽእ ዘሎ ሰሙን ብኻልእ ትሕዝቶ ስጋብ ንራኸብ። ልዋም ቅነ።